ኢትዮጵያ ዝርከባ ነፈርቲ ውግእ ኩለን መጥቃዕቲየን ተዳልየን ዘለዋ ክብሉ ሚድያታት ኢትዮጵያ ገሊፀን። ኣብ ከተማ ኣክሱም ካብ ዘዕቆቡ ተመዛበልቲ ልዕሊ 100 ወገናት ከም ዝሞቱ ተገሊጾም። መዕርፎ ነፈርቲ ሕሞራ ብከቢድ ይድብደብ ከም ዘሎ ተሓቢሮም። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ኣብ ሃገረ ስዊድን ካብ ዝርከብ ፋውንዴሽን ዳግ ሃማርስኪዮልድን ዩኒቨርሲቲ ኦፕስላንን ናይ 2025 ዳግ ሃማርስኪዮልድ መምህርን ተዓዋቲ ሜዳልያን ብዝብል ኣፍሉጦ ረኺቦም። ኣርእስተ ዜናና ነዚኦም ይመስሉ ነይሮም። እዚ ሕብረት ሚድያ ኔትወርክ እዩ። ዝኸበርኩም ተኸታተልትና ክሳብ መወዳእታ ሙሉእ ትሕዝቶና ክትከታተሉና ብክብሪ እንዳዓደምና ሕዚ ድማ ናብ ዋና ዋና ዝርዝር ዜናና ክንሓልፍ። ኣብ ኢትዮጵያ ዝርከባ ነፈርቲ ውግእ ኩለን መጥቃዕቲየን ተዳልየን ዘለዋ ክብሉ ሚድያታት ኢትዮጵያ ገሊፀን። ከም ዝፍለጥ ኣብ ዝሓለፈ ሰሙን መንግስቲ ኢትዮጵያ መበል 90 ዓመት ምስረታ ሓይሊ ኣየር እቲ ሃገር ከም ዘኽበረ ዝዝከር እዮም። ኣብቲ ምስረታ ሓይሊ ኣየር ድማ ብርክት ዝበለ ጉዳያት ከም ዝተለዓሉ ዝዝከር ኮይኑ ኣዛዚ እቲ ሓይሊ ኣየር ዝኾነ ይልማ መርዳሳ ድማ ኢትዮጵያ ንዝኾነ ይኹን ወፍሪ ዝፍፅም ድሉው ዝኾነ ሓይሊ ኣየር ከም ዘለዋ ቃሊሑ መንባሩ ይዝከር። በመሰረዚ ድማ እታ ሃገር ኩሉ ዘለዎ ዓቕሚ ተዋፍር ከም ዘላን ናብ ውግእ ድልውቲ ከም ዝኾነትን ክሕበር ጸኒሖም። ሎሚ ድማ ምስ ናይ ኤርትራ ድሕነት ርክብ ከም ዘለዎ ዝተነገረሉ ሓደ ሚድያ ሓይሊ ኣየር ኢትዮጵያ ንመጥቃዕቲ ወይ ድማ ውግእ ንምኽፋት ድልዋት ምዃነን ገሊጾም። ነፈርቲ ውግእ ኢትዮጵያ ኣብ ኣስመራ ይኹን ኣብ ትግራይ ወሳኒ ዝበሃል ቦታ ተጸኒዖም መነየናይ ቦታ ክወቅዕ ኣብ ዝብል ውሳነ ተበፂሑ ንውግእ ድልዋት ምዃነን እዩ ገሊጹ ዘሎም። ብመሰረት እዚ ድማ ቤት ጽሕፈት ሕወሓትን ኣመራርሓ TDFን ከምኡውን ካብ ኤርትራ ወኪላት ሻዕብያ ኮይኖም ነዚ ሓበሬታ ከም ዝበፅሕውን እቲ ዝተጠጀአሎም ናይ ጥፋት ፕሮጀክት ንምምካንን ይመኽሩ ምህላዎም ተሓቢሮም። ስለዚ ድማ ሎሚ ንትግራይን ኤርትራን ዘካልል ፀረ ኣየር ይትከል ከም ዘሎ ዝረኸብናዮ ሓበሬታ የረድም። ዝተፈላለያ ሚድያታት ከም ዝሕብሮ ዘሎ ኣብዚ ሕጂ ሰዓት ንክልቲኡ ህዝቢ ማለት እውን ህዝቢ ትግራይን ኤርትራን ካብ ጥቃት ኣየር ዝከላኸል ፀረ ኣየር ይትከል ከም ዘሎን ነዚ ዝመርሑ ካብ ክልቲኡ ወገን ወተሃደራዊ መራሕቲ ኣብ ሓደ ጉጅለ ከም ተጣየሹን ዝረኸብናዮ ሓበሬታ የረድም። ብኻልእ ዜና ድማ ውድብ ሕወሓት ሓደ ወቕታዊ ውሳነ ከም ዘሕለፈ ዝገልጹ ሓበሬታ ተዘርጊሖም። ውድብ ሕወሓት ኣብዚ ሕጂ ሰዓት ዓብዪ ዝበሃል ውሳነ ከም ዝወሰነ ዝቃላሕ ዘሎ ኮይኖም እዚ ውሳነ ድማ ኣብ ጉዳይ ፌደራል መንግስትን ቀጻሊ ዕድል ትግራይን ከም ዝኾነ እንዳተሓበረ ይርከብ። ፌደራል መንግስቲ ሎሚ ኣብ ልዕሊ ሕወሓት ዝተፈላለዩ ተደጋገምቲ ሽርሒ የቕርብ ከም ዘሎን እዚ ሽርሒ ድማ እቲ ውድብ ጠቕሊሉ ንምጥፋእን ዓለመዮም። ከም ዝፍለጥ ፌደራል መንግስቲ ምስ ብሕታዊ ናይ ትግራይ ወኪል ሕወሓት ኮይኑ እቲ ዝገበሮ ድርድር ምስቲ ውድብ ምንባሩ ዝዝከር እዮም። ይኹን እምበር ግዚያዊ ምምሕዳር ኣጣይሹ ፖለቲካ ትግራይ ነንባዕሉ ክባልዓን ምስ ክልቲኦም ኣካላት ብሽርሒ ክሰርሕ ምጽንሑ ይዝከር። ድሓር ድማ ውድብ ሕወሓት ከም ሓዱሽ ይመዝገብ ብምባል ንብረት እቲ ውድብ ክወርስ ምዃኑ ብግልፂ ተዛሪበዮም። ፌደራል መንግስቲ ብግልፂ ንውድብ ሕወሓት በመድምሳስ ድማ ንብረት እቲ ውድብ ከም ዘረፈን እቲ ውድብ እውን ኣብ ዝኾነ ይኹን ፖለቲካዊ ተሳትፎ ከይህልውን ብምግባር ናብ ውግእ ዘምርሖ ኣንፈት ፀሪግዎ ይርከብ። ድሕሪ 6 ወርሒ ኣብ ዘሎ ግዜ ድማ ፌደራል መንግስቲ ኣብ መላእ ትግራይ መረፃ ከም ዝግበር ብምትላም ቅድሚኡ ግን ሕወሓት ንምጥፋእ ተሊሙ ከም ዘሎ ይሕበራሎም። ነስዒቡ ድማ ሎሚ ውድብ ሕወሓት ቅድሚ እቲ ሽርሒ ኣብይ ናብ ተግባር ምእታው ሓዱሽ ውሳነ ከም ዘመሓላለፈ ተሓቢሩሎም። ብመሰረት እዚ ድማ ውድብ ሕወሓት ሎሚ ሓዱሽ ውሳነ ከም ዘመሓላለፈ ዝተገልጸ ኮይኑ እቲ ውሳነ ድማ መሪሕነት ትግራይ ውድብ ሕወሓት ክርከቦ ኣለዎ ዝብል እዮም። መሪሕነት ትግራይ ናብ ሕወሓት ክምለስን ኣንጻር ፌደራል መንግስቲ ዝተዋደደ ቃልሲ ክጅመርን ዝብል ዕፁ ኣኼባ እቲ ውድብ ከም ዝወሰነ ተሓቢሩሎም። ኣብዚ ውሽጢ 2 መዓልቲ ተኣኪቡ ውሳነ ከም ዘሕለፈ ዝተነገረሉ ማእኸላይ ኮሚቴ ውድብ ሕወሓት ድማ ሎሚ ሓዱሽ ውሳነ ዘመሓላለፈ ኮይኑ ስልጣን ትግራይ ሙሉእ ብሙሉእ ካብ ወዲ ወረደ ክቕበልን እቲ ግዝያዊ ምምሕዳር ክፈርስን ምውሳኑ ተገሊጾም።
ዕላማ ናይዚ ድማ ንትግራይ ኮነ ነትውድብ ካብ ዘሎ ሓደጋን ምክልኻልን ህዝቢ ትግራይ ክውደብን ሓዱሽ ቃልሲ ክዳለውን ምግባር ዝዓለመ እዩ። ኣብ ከተማ ኣክሱም ካብ ዘዕቆቡ ተመዛበልቲ ልዕሊ 100 ወገናት ከም ዝሞቱ ተገሊጾም። ተሓባሪ ማእኸል መዕቆቢ ተመዛበልቲ ከተማ ኣክሱም ኣይተ ጸጋይ አብርሃ ከም ዝገለጽዎ ብሰንኪ ኣብ ልዕሊ ትግራይ ዝተፈጸመ ጀኖሳይድ ካብ ምዕራብ ትግራይ ተመዛቢሉ ኣብ ከተማ ኣክሱም ካብ ዘዕቆቡ ወገናት ድሕሪ ስምምዕ ፕሪቶርያ ጥራሕ ልዕሊ 100 ሞይቶም እዮም። እቶም ኣብ ኣብያተ ትምህርትን ካልኦት ከባቢታትን ዘዕቆቡ ወገናት ዝሓለፈ 5 ዓመት ኣብ ከቢድ ዓጸቦ ከም ዝርከቡ ንስነ ልቦናን ካልኦት ሕማማትን ከም ዝተሳጥሑ ገሊጾም። ድሕሪ ፕሪቶርያ ካብ ዞባ ምዕራብ ትግራይ ናብ ሃገረ ሱዳን ተሰዲዶም ዝነበሩን ብዘይ ምቁራጽ ናብ ኣክሱም ይመዛበሉ ከም ዘለው ድሕሪ ምሕባር እቶም ሓደሽቲ ተመዛበልቲ ሓገዝ ስለ ዘይረኸቡ ዘለው ከም ዝተጸገሙ ኣብሪሆም። ተመዛበልቲ እኹል ሓገዝ ከም ዘይረኽቡ እቲ ሓሊፉ ዝውሃብ ሓገዝ ብመጠንን ጽሬትን ጸገም ከም ዘለዎ ድሕሪ ምሕባር እቲ ብሓገዝ ዝረኽብዎ ዓይነቱ ዘይፍለጥ መሸላ ሕዱር ሕማም ወይ ድማ ሽኮርያን ዘለዎም ወገናት ክምገብዎ ከም ዝተጸገሙ ገሊጾም። 1 ዓመት ዘይመልኦ ህፃን ሓዊሳ 3 ቆልዑ ህይወት ንምትራፍ ካብ ከተማ ሰቲት ሑመራ ተመዛቢላ ኣብ ከተማ ኣክሱም ቀዳማይ ብርኪ ቤት ትምህርቲ ኣብርሃ ወኣጽብሃ ዘዕቆባ ወይዘሮ ማሾ ግዳይ 5 ዓመት ሙሉእ ከቢድ ጸገም ከም ዘሕለፈትን በዘላቂ ጸገም ንምፍታሕ ብህጹጽ ናብ መበቶም ክምለሱ ማሕበረሰብ ዓለም ጽዕንቶ ክገብር ጸዊዐን። ኣብ ከተማ ኣክሱም ልዕሊ 60,000 ወገናት ተመዛበልቲ ዓቂቦም ይርከቡ። መዕርፎ ነፈርቲ ሑመራ ብኸቢድ ይድብደብ ከም ዘሎ ተሓቢሮም። ብልጽግና ኦሮሞ ኣብ ምዕራብ ትግራይ በዝሒ ዘለዎ ሰራዊት ከም ዘለዎ ይፍለጥ እዮም። ካብ ፍልፍላትና ዝተረኸበ ሓበሬታ ከም ዝሕብሮ እቲ ኣብ ምዕራብ ትግራይ ዘሎ ሰራዊት ብልጽግና ሞራል ዘይብሉን ተኣዝዩ ጥራሕ ዘይንቀሳቐስን ከም ዝኾነ ተገሊጾም። እዚ ካብ ዝተፈላለዩ ከባቢታት ኢትዮጵያ እናተሓፈሰ ናብ ምዕራብ ትግራይ ዝተራገፈ መንእሰይ ንምንታይ ናብ ምዕራብ ትግራይ ከም ዝኣተወውን ንጹር ዝኾነ ሓበሬታ ከም ዘይብሉን ቅድም ክበልውን ብዛዕባ ኩናት ልምዲ ከም ዘይብሉን ዝረኸብናዮ ሓበሬታ ይረድም። ብኣብይ ኣሕመድ ዝምራሕ ስርዓት ብልጽግና ብዙሕ ሰራዊት ኣለዎ ክበሃል ትምህርቲ ዝወደቐን ስራሕ ዝሰኣነ መንእሰይ ኢትዮጵያ እናሰልጠነ ናብ ግንባራት ይልእኽ እንተሃለወ እኳ እቲ መንእሰይ ግን በቲ ኣብ ኢትዮጵያ ዘሎ ሕድሕድ ኩናት ሓሳቡ ስለ ዝተኸፋፈለ ሃገራዊ ስምዒት ስለ ዘይብሉ ጥይት እንትትኩስ ህይወቱ ንምትራፍ ተበቲኑ ስለ ዝሃድም ብልጽግና ሰራዊት ኣለዎ ኢልካ ንምዝራብ ከም ዝኸብድ ተሓቢሮም። ብልጽግና ኦሮሞ ካብቲ ስሩዕ ሰራዊት ወጻኢ ሚሊሻ እናበለ ዘሰልጠኖምን ዘዕጠቖምን ጽንፈኛ ሓይሊ እውን ዘለዎ እንትኸውን እቲ ጽንፈኛ ሓይሊ እውን ምስ ሰራዊት ትግራይ ኣይንዋጋእን ብምባል ምስ ሰራዊት ኢትዮጵያ ብዝተፈጠረ ጎንፂም እቶም ዋና ዋና ኣተሓበርቲ እቲ ዓመት ዝነበሩ 20 ሚሊሻት ብሰራዊት ኢትዮጵያ ከም ዝተቐንጸሉ ተገሊጾም። ነሲዑ ድማ ብዙሓት ሚሊሻ ጠፊኦም እናሸፈቱ ከም ዝርከቡን ብልጽግና ኣብ ከቢድ ራዕዲ ከም ዘሎን ዝረኸብናዮ ሓበሬታ ይረድም። ስለዚ ድማ ብልጽግና ኦሮሞ እቲ ስሩዕ ሰራዊት ይኹን እቲ ሚሊሻ ምስ ሰራዊት ትግራይ ናይ ምውጋእ ሞራል ስለ ዘይብሎም ሰራዊት ትግራይ ናብ ምዕራብ ትግራይ ኣብ ዘምረሐሉ ግዜ ከጋጥሞ ዝኽእል ዕንቅፋት ከቢድ ከም ዘይኮነ ወተሃደራዊ ሊቃውንቲ ገሊጾም። እዚ ከምዚ ኢሉ እናሃለወ ሕጂ ዝተረኸበ ሰበር ዜና ከም ዝሕብሮም መዕርፎ ነፈርቲ ሑመራ ብኸቢድ ይድብደብ ከም ዘሎ ተሓቢሮም። ካብ ፍልፍላትና ዝተረኸበ ሓበሬታ ከም ዝሕብሮ ኣብይ ኣሕመድ ኣብ ምዕራብ ትግራይ ንዘሎ ሰራዊቱ ቀረብ ይኹን ሓገዝ ሰራዊት ክልእኽ ዝኽእል ብኣየር ጥራሕ ከም ዝኾነ ተፈሊጦም። ነሲዑ ድማ መዕርፎ ነፈርቲ ሑመራ ብልጽግና ተወሳኺ ሓይሊ ናብ ምዕራብ ትግራይ ከእቱን ቀረብ ከጓዓዝን ከም ዝጸንሐ ዝፍለጥ እንትኸውን ብልጽግና ምስ ምዕራብ ትግራይ ዘለዎ ርክብ ንምቁራጽ ዝዓለመ እዩ ዝተባሃለሉ ደብዳብ መዕርፎ ነፈርቲ ይካየድ ከም ዘሎ እናተሓበረ ይርከብ። እቲ ደብዳብ ብመን ይፍጸም ከም ዘሎን ግዚኡ መርገጽ ሓበሬታ ዘይተረኸበ እኳ እንተኾነም ብሻዕብያ ክኸውን ከም ዝኽእል ግን ግምታት ከም ዘለው ተፈሊጦም። ኣብይ ኣሕመድ መስመር ጎንደር ዳንሻ ተጠቒሙ ቀረብን ሰራዊትን ናብ ምዕራብ ትግራይ የጓዓዝ እንተጸንሐ እኳ ሕጂ ግን እቲ መስመር ምጥቃም ከም ዘይከኣለ ተፈሊጦም።
ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ኣብ ሃገረ ስዊድን ካብ ዝርከብ ፋውንዴሽን ዳግ ሃማርክስዮልድን ዩኒቨርሲቲ ኡፕስላን ናይ 2025 ዳግ ሃማርክስዮልድ መምህርን ተዓዋቲ ሜዳልያን ብዝበለ ኣፍሉጦ ረኺቦም። ዳግ ሃማርክስዮልድ ፋውንዴሽን ንዝኽሪ ካልኣይ ዋና ጸሓፊ ሕቡራት ሃገራት ዳግ ሃማርክስዮልድ ኣብ 1962 ዝተመስረተ ርእሱ ዝኸኣለ ዘይመንግስታዊ ንመኽሰብ ዘይሰርሕ ፋውንዴሽን ኮይኑ ኣብ ዝተፈላለዩ ማሕበረ ኢኮኖሚን ጥዕናን ምርምራትን ኣስተምህሮታትን ዘሳልጥ ብልጫ ንዘርኣዩ ድማ ኣፍልጦ ይህብ። እቲ ፋውንዴሽን ዶክተር ቴድሮስ ኣድሓኖም ኣብ ዓውደ ጥዕና ንዘለዎም ንጡፍን ዕውትን ተግባራት ከምኡ ድማ ኣብቲ ዩኒቨርሲቲ ቀሪቦም ብዙሕነታዊ ጥዕናን ሰላምን ሕሉፍ ዓወታት ህሉው ጸገማትን መጻኢ ተስፋን ብዝብል ዝሃብዎ ኣስተምህሮ ናይዚ ዓመት ኣስተምህሮ ዳግ ሃማርክስዮልድ ብሉጽ መምህር ብዝብል ሸሊምዎም አሎም። ብተመሳሳሊ ድማ ኣብ ሃገረ ስዊድን ኣብ 1477 ኣቆጻጽራ ፈረንጂ ከም ዝተጣየሸ ዝግለጽን ኣብ ዓለምና ካብ ዝርከቡ ዓብይ ብልጫ ዘለዎ ዩኒቨርሲቲታት ሓደ ዝኾነ ብፍላይ ድማ ኣብ ሰሜናዊ ኣውሮፓ ካብ ዝርከቡ ድማ ጸብለልታ ዘለዎ ዩኒቨርሲቲ ኡፕስላን ድማ ዶክተር ቴድሮስ አድሓኖም ኣብ ዘፈር ጥዕና ንዘበርከትዎ ኣስተዋጽኦ ንዝሃብዎ ኣስተምህሮን ተሸላሚ ብሉጽ ሜዳልያ ክኾኑ ገይሩሎም። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም እዚ ናይ ኣፍልጦ ሽልማት ጥዕና ንኹሉ ብዝብል ትካል ውድብ ጥዕና ዓለምን ኩሎም መሳርሕተይን ብዘካይድዎ ዘለዉ ዘይተሓለለ ጻዕሪ ዝረኸብክዎ ምስጋናን ኣፍልጦን ብምዃኖም ፍሉይ ዕድል እዩ ክብሉ ገሊጾም። ነዚ ዕለት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ነመስግን።